ኣብ መዓልቲ ክንደይ ዝኣክል ሻሂ ትሰትዩ? መዓስ እዋን ኸ ትሰትዩ? ሻሂ ንጥዕናና ዘለዎ ትርጉም ፈሊጥና ዲና ንሰትዮ ዘለና ወይስ ድማ ንማሕበራዊ ርክብን ከምኡ እውን ንምንቕቓሕን ንምዝንጋዕን ኢልና ኢና ንሰትዮ ዘለና? ኣብ ናይ ሎማዓንቲ መደብና ሻሂ ንጥዕና ዘለዎ ትርጉም ማለት እውን ጥቕሙን ጉድኣትን ከምኡ እውን ክሳብ ክንደይ ዝኣክል ክንሰቲ ኣለና፣ ከመይ ጌርና ክንሰትዮ ኣለና ዝኣመሰሉ ነገራት ክንርኢ ኢና። ምሳና ጽንሑ። ኣብ መላእ ዓለም ብድሕሪ ማይ ዝስተ መስተ እንተሃልዩ ሻሂ እዩ። እዚ ኣብ ሙሉእ ዓለም ብበዝሒ ዝስተ ሻሂ እንታይ ዓይነት ረብሓታት ሃልይዎ እዩ ዝስተ? ሻሂ ግሪን ቲ ይኹን ብላክ ቲ ማለት እዩ፣ ንቕሓትን ትኹረትን ንክውስኽ ይገብር። ሻሂ ምስ ቡና እንትነጻጸር ውሑድ ዝበሃል መጠን ካፊን ስለ ዘለዎ፣ እዚ ድማ ትኹረትናን ከምኡ እውን ንጥፈትናን ንክንውስኽ ሓጋዛይ እዩ። ካሊእ ጥቕሚ ናይ ሻሂ እንተሪእና ድማ ሻሂ ብኣንቲኦክሲዳንትስ ዝሃብተመ ስለ ዝኾነ፣ እዚ ኣንቲኦክሲዳንትስ ድማ ፖሊፌኖልስ ዝበሃሉ ንዋህያታትና ዝከላኸሉ ነገራት ዝተሃነጸ እዩ። እዚኦም እንታይ እዮም ዝገብሩ እንተኢልና፣ ዋህያታትና ብምኽንያት ዕድመ፣ ጭንቀት ወይም ድማ ብዝኾነ ይኹን ሕማም ንከይበላሸዉ ይከላኸሉ። እዚ ድማ ንጥዕና ልቢ ከምኡ እውን ካልኦት ዓይነት ኣካላት ሓጋዛይ እዩ። ከም ጽንዓት ዝተፈላለዩ ምርምራት እንተኾይኑ ድማ ኣብዚ ሕዚ ግዜ ሻሂ ሕማም ካንሰር ናይ ምክልኻል ተኽእሎ እውን ከም ዘለዎ ይገልጹ ኣለዉ። እቲ ሳልሳይ ጥቕሚ ሻሂ እንተሪእና ድማ ሻሂ ንጥዕና ልቢ ብጣዕሚ ሓጋዛይ እዩ። ብተኸታታላይነት ሻሂ ምውሳድ ንሕማቕ ኮሌስትሮል ዝበሃል ንምቕናስ ይሕግዝ። እዚ ድማ ናይ ደም ዝውውርና ጥዑይ ንክኸውን ሓጋዛይ እዩ ዝኸውን። እቲ ካሊእ ጥቕሚ ናይ ሻሂ እንተሪእና ድማ ሻሂ ምግቢ ናይ ምሕቃቕ ስርዓትና እውን ሓጋዛይ እዩ። ዝተፈላለዩ ዓይነት ናይ ካብ ተኽሊ ዝስርሑ ሻሂታት እንተሪእና ንኣብነት ናይ ጅንጅብል ሻሂ ዝበሃል ንጥዕና ከሽዕናን ከምኡ እውን ድማ ብሓፈሻ ናይ ስርዓተ ምሕቃቕ ምግብና ዝሐሸ ንክኸውን ሓጋዛይ እዩ። ካሊእ ድማ ጥቕሚ ሻሂ፣ ሻሂ ጭንቀት ንምቕናስን ከምኡ እውን ርግኣት ንምውሳኽን ወሳኒ እዩ። ከም ኤልታኒን ዝኣመሰሉ ባእታታት ኣብ ግሪን ቲ ዝርከቡ ማለት እዩ፣ ርግኣት ንምውሳኽን ከምኡ እውን ጭንቀት ንምቕናስን ሓገዝቲ እዮም። ካሊእ ድማ ሻሂ ክብደት ሰውነትና ኣብ ምትዕርራይ እውን ወሳናይ እዩ። ብፍላይ ድማ ግሪን ቲ ወይም ድማ ቀጠልያ ሻሂ እናተባህለ ዝፍለጥ ንጥፈት ናይ ሰውነትና ኣብ ምምዕባል ናይ ባዕሉ ንጥረ ነገራት ስለ ዘለዎ፣ እዚ ድማ ስብሒ ዝተጠራቐመ ሰውነትና ንክቃጸል ሓጋዛይ እዩ። እቲ ካሊእ ናይ ጥቕሚ ሻሂ ዝበሃል ድማ ማይ ምስታይ ወይም ድማ ሃይድሬሽን ዝበሃል እዩ። ነቲ ካፊን ከም ዘለዎ ኩሉ ሻሂ ድማ ማይ እውን ስለ ዘለዎ ንኣስታት 3 4 ኩባያ ንሰቲ እንተሃሊና ብኡ መጠን እውን ማይ ንሰቲ ኣለና ማለት እዩ። እዚ ድማ ሰውነትና ሃይድሬትድ ንክኾን ወይም ድማ ማይ ናይ ምስታይ መጠንና ክብ ንክብል ስለ ዝገብር፣ እዚ ድማ ሓደ ሓጋዚ ይኸውን ኣሎ ማለት እዩ። ጉድኣታት ናይ ሻሂ እንትንርኢ ድማ እዚ ሻሂ ብዝለዓለ መጠን እንትንወስዶ ወይም ድማ ምስ ሽኮር እንትንወስዶ ዝተሓዝ እዩ ዝኸውን ማለት እዩ። ሻሂ ሓደ ናይ ካፊን መጠን ኣብ ሰውነትና ንክውስኽ ስለ ዝገብር፣ ብዙሕ መጠን ካፊን ምውሳድ ድማ ንውቅዒት ልቢ ወይም ድማ ንውቅዒት ደም ዝበሃል ነገር ማለት እዩ ንክውስኽ ይገብር እዩ። ከምኡ እውን እዚ ጸሊም ሻሂ ዝበሃል ድማ ንጥዕና ኣስናና እውን ናይ ባዕሉ ጉድኣት ኣለዎ። ማለት እውን ጥዕና ኣስናና ሕብሪ ዲስከለር ኣብ ምግባር ወይም ድማ ሕብሮም ካብ ጻዕዳ ንክወጽእ ብምግባር ጉድኣት የምጽእ እዩ ማለት እዩ። እቲ ካሊእ ጉድኣት ናይ ሻሂ ዝበሃል ድማ ኣብ ጥዕና ኣዕጽምቲ ዘምጽኦ ጉድኣት እዩ። ብዙሕ መጠን ሻሂ ንወስድ እንተኾይና ካልሽየም እቲ ወሳኒ ዝበሃል ናይ ኣዕጽምትና ንጥረ ነገር ናብ ኣዕጽምትና ንከይሰሓብ ስለ ዝገብር፣ እዚ ድማ ናይ ኣዕጽምቲ ምስሓብ የጋጥመና ወይም ድማ ቦን ዴንሲቲ ዝበሃል ንክቕንስ ይገብር ማለት እዩ። ከምኡ እውን ታኒስ ዝበሃል ንጥረ ነገር ኣብ ሻሂ ዝርከብ ሰውነትና ኣይረን ወይም ድማ እዚ ሓጺን ዝበሃል ንጥረ ነገር ናብ ሰውነትና ኣብዞርብ ንከይኸውን ስለ ዝገብር፣ እዚ ድማ ዓርሱ ዝኸኣለ ጸገም ኣለዎ። ብፍላይ ድማ ኣብ ደቂ ኣንስትዮን ከምኡ እውን ዋሕዲ ደም ኣብ ዘለኩም ሰባት ሻሂ ምስ ምግቢ ምውሳድ ኣዝዩ ሓደገኛ እዩ። ብዛዕባ ጥቕምን ጉድኣታትን ሻሂ እዚ ካብ በልና፣ ሕዚ ድማ ሻሂ ኣብ መዓልቲ ክንደይ ዝኣክል ክንሰቲ ኣለና ዝብል ክንርኢ ኢና። ከምቲ ዝኾነ ይኹን ነገር ናይ ባዕሉ ዶዝ ዘለዎ፣ ሻሂ እውን ናይ ባዕሉ ዶዝ ዘለዎ እዩ። ንሓደ ጥዑይ ዝበሃል ሰብ ኣብ መዓልቲ ካብ 3 ክሳብ 4 ኩባያ ሻሂ እንተሰትዩ ኣብ ጥዕንኡ ምንም ዓይነት ጉድኣት ኣየምጽኣሉን። ጽቡቕ፣ ሻሂ መዓስን ከመይን ኢና ንሰቲ ትብሉ ትኾኑ ኢኹም። እዚ ድማ ሻሂ ክንሰትየሉ ዝግበአሉ ግዜ ኩሉ ግዜ ድሕሪ ምግቢ ወይም ድማ ቅድሚ ምግቢ ኣብ ዘሎ 1 ሰዓት ክኸውን ኣለዎ። ከምኡ እውን ድማ ድቃስና ከይርበሽ ካብ 4 PM ንደሓር ዘሎ ሻሂ ምስታይ ኣይምረጽን እዩ። ምስ ኣሰታትያ ሻሂ ዝምልከት እቲ ዓብዪ ክንጥንቀቐሉ ዝግበአና ነገር ሽኮር እዩ። ኣብ ባህልና ሻሂ ብዘይ ሽኮር ኣይስተን እዩ። እቲ ጸገም ሻሂ ኣይኮነን፣ እቲ ጸገም ሽኮር እዩ። ሻሂ ምስ ሽኮር ምስታይ ካብ ሻሂ ብዘይ ምስ ሽኮር ምስታይ ዓብዪ ኣፈላላይ ኣለዎ። ሽኮር ንሕማም ሽኮርያ፣ ስብሒ፣ ጸቕጢ ደም፣ ከምኡ እውን ካልኦት ክሮኒክ ዝበሃሉ ሕማማት ስለ ዘቃልዕ ሻሂ ብዘይ ሽኮር ክንሰትዮ ይግበአና። ግን ድማ ሻሂ ክንሰቲ ኣለና ጣዕሚ ክህልዎ ኣለዎ ትብሉ እንተኾይንኩም ኣብ ክንዲ ሽኮር መዓር እንተተጠቒምኩም ይምረፅ። መዓር እውን ግን ብዶዝ ወይም ድማ ብዓቐን ክኸውን ኣለዎ ማለት እዩ። ንምጥቕላል ዝኣክል ሻሂ ንጥዕና ልብና ይኹን ካልኦት ኣካላትና ማለት እውን ንኣእምሮና፣ ንጉልበትና፣ ንዝተፈላለዩ ኣካላትና ኣዝዩ ጠቓሚ እዩ። ግን ድማ ክንጥንቀቐሎም ዝግበአና ነገራት ሓደ ምስ ምግቢ ኣይንስተዮ፣ ማለት እውን ምግቢ ንበልዐሉ ሰዓት ኣይንስተዮ፣ እንተኾይኑ ድሕሪ 1 ሰዓት ይምረፅ። ከምኡ እውን ድሕሪ 4 PM ዘሎ እውን ንድቃስና እቲ ካፊን ኣብ ሰውነትና ንብዙሕ ሰዓታት ዝፀንሕ ስለ ዝኾነ ከይርብሸና ምእንታን ድሕሪ 4 PM ዘሎ እውን ክንሰትዮ ኣይምከርን። ከምኡ እውን መጠኑ ንሓሊ፣ ማለት እውን መዓልታዊ ካብ ሰለስተ ክሳብ ኣርባዕተ ኩባያ ሻሂ እንተሰቲና ደሓን እዩ። ትሕቲ ሓደ ኩባያ ሻሂ፣ ክልተ ኩባያ ሻሂ ምስታይ እውን ፅቡቕ እዩ ማለት እዩ። ከምኡ እውን ድማ ሽኮር ነውሕደሉ፣ እንተኽኢልና ንወግዶ፣ እንተዘይኮይኑ ግን ውሑድ መጠን ሽኮር ንጠቐም ማለት እዩ። እዚ ቪድዮ እንተፈቲኹምዎ ላይክ ግበርዎ። ከምኡ እውን እዚ ቻናል እዚ ንጥዕና ኣገደስቲ ዝኾኑ ነጥብታት ዘልዕል ስለ ዝኾነ ሳብስክራይብ ግበሩ። ኣብ ዝቕፅል ቪድዮ ብኻሊእ መደብ ክሳብ ንራኸብ ደሓን ቀንዩ።